እዚ መደብ ሓንቲ ዓለም እዩ ኣብዚ መደብ ብፍሉጥ ጸሓፋይ መምህር ኣማኑኤል ሳህለ ዝተጻሕፉ ጽሑፋት እናባኹም ነቕርበሉ ሰሙናዊ መደብ እዩ ክቡራት ተኸታተልትና ነዚ መደብ ንምክትታል ወትሩ ሰንበት ናይ ንጎስ ሰዓት 11 ቅድሚ ቀትሪ ቆፀራኹም ምስ ሃርሞኒ ሜድያ ይኹን ኣቕራቢ እዚ መደብ ንያት ሚካኤል ሰናይ ምክትታል ፍልስፍናዊ ዋዛ ኣገዳሲ ሃገራዊ ምኽሪ ካብ ሰራቒ ስርቂ እቲ ፈላሚ ናይ ወዲ ሰብ ሞያ እንተበልና ምግናን ኣይኮነን ግን ጎነፅን ቅትለትን ማእሰርትን ስለ ዝበዝሖ ኣብ ቅድሚ ሕጊ ድማ ደው ክብል ስለ ዘይከኣለ ሞያ ምዃኑ ቋሪፁ ብኻልእ መንገዲ ክነጥፍ ጀሚሩ ገለ ሰባት ንንግዲ ከም ብተዘዋዋሪ መንገዲ ዝካየድ ስርቂ ይብልዎ ብገለ ወገናቱ ሓቃቶም እዮም ግን ጎነፅን ማህረምትን ቅትለትን ስለ ዘይብሉ ዝሓሸ ስርቂ ክንብሎ ንኽእል ከምዚ ክብል ከለኹ ንንግዲ ብኣልማማ ኣይኮንኩን ዝወቅት ዘለኹ ምናልባት 10 ሚእታዊት ንግዲ ጥራይ ከም ሕጋዊ ስርቂ ክንሪኦ ንኽእል ኢና ካብ ገለ ሃገራት ኤሽያ ናብ ኣፍሪቃ ዝሽየጥ ኣቑሑ እንተሪእና ብሓቂ ንግድን ስርቅን ፍልልዩ ምጠፋእና ነይሩ ኣብ ሰዓት እተሓረረ ላምፓዲና ሓሪጭ ዝመልአ ከኒና ፀጉርኻ ዝመልጥ ሻምፖ ወዘተ በዝን ክንዲዝን ኣፍሪቃ ብሚልዮናት ኣቃርሽ ክትዝመት ትረአላ ዝኾነ ኮይኑ ናብቲ ቀንዲ ኣርእስተይ ከኣቱ ንሱ ድማ ክንደይ ደፋራት ሰረቕቲ ከም ዘለዉ ንምግላጽ እዩ ሓደ ህቡብ ሰራቒ በቲ ዳርጋ መዓልታዊ ዝሰርቆ ንኣሽቱ ነገራት ናብ እንዳ ዳኛን ናብ ቤት ማእሰርትን ምምልላስ ለሚድዎ ነበረ እቲ ዝሰርቆ ዝነበረ ነገራት ንኣሽቱ ብምዃኑ ሓደ ክልተ መዓልታት ተኣሲሩ ይወፅእ ኣዝማዱ ድማ ይወሓስዎ ወይ ካሕሳ ይኸፍልሉ ነበሩ በዚ ዝሰልከየ ናይታ ንእሽቶ ዓዲ ዳኛ ከምዚ ብምባል ነቲ ሰራቒ ይውከሶ ስማዕ እስከ ንዓኻ ብምርኣይ እኮ ደኺመ መዓልቲ ዲኻ እትሰርቕ ኣይትደክምን ዲኻ ኣይስልችወካን ድዩ ካን ዕረፍቲ ዘይብሉ ስርቅን ፍግርን ሽዑት ሰራቒ ኣፍ ልቡ ነፊሑ ከምዚ ክብል መለሸ ክቡር ዳኛ ብሓቂ ኣብ ሰሳለስተ ክመፀኩም ከለኹ ከም እተፀልኡኒ ክግምት ይኽእል እየ ኣይትዕርፍን ዲኻ ምባልኩምን ኣይተጋገኹምን ይኹን እምበር ኩሉ ሰብ ከማይ ከይሰልቸዎ ደኺመ ከይበለ ከይተሓለለ እንተዝሰርሕ ነይሩ ሃገርና ኣበይ ምበፅሕት ነይራ